ምስኪናይ ዲኪ ንገዝኡ ምስ ዘይምለስ ጻዕራም ኣቦ ኣብ ሓንቲ ዑና ገዛ እናነበረ ንሃፍቲ ዘይኮነስ ንክብሪ እዩ ዝጽሊ ነይሩ። ሓደ መዓልቲ ካብ ህዋ ዝመጸ ባምቡላ ዝመስል መጫወቲ ኤልየን ክመጾ እንከሎ ግን ኩሉ ነገር ይቕየር። ኩሉ ዝሓለሞ ዋላ ይሃቦ ደኣ እምበር ህይወቱ ዝበለጸት ከም ዝገብር ንጹር እዩ ነይሩ። እዚ መሳጢ ናይ ቁልዕነት ትውስታ ዝመልስ ፊልም ከየምልጠኩም ክሳብ መወዳእታ ሰናይ ጻንሒት። ፊልምና ጅምር ዲክ ዝተባህለ ብጣዕሚ ድኻ ግን ድማ ኣብታ ከተማ ኣብ ዝርከባ ዝበለጻ ትምህርቲ ቤታት ዝመሃር ቆልዓ እናርአየና እዩ። ኣቦኡ እቲ ብጣዕሚ ድኻ ዋላ ይኹን ደኣ እምበር ንዕኡ ኣብ ጽቡቕ ትምህርቲ ቤት ንምምሃር ኢሉ ሙሉእ መዓልቲ ኣብ ናይ ኮንስትራክሽን ቦታ እናሰርሐ እዩ ዝውዕል። ካብ ናይ ዲኪ መምሃራን ሓንቲ ዝኾነት ወይዘሮ ዩዌን ዲኪ ኩሉ ግዜ ረሳሕ ክዳውንቲ ንትምህርቲ ገይሩ ክመጽእ እንከሎ ብጣዕሚ ተሓዝነሉ። ነቦኡ ክትዛረቦ ስለ ዝደለየት እውን ሓደ መዓልቲ ሒዝዎ ንኽመጽእ ንዲኪ ትነግሮ። ዲኪ ግን ኣቦኡ ኩሉ ግዜ ኣብ ስራሕ ምዃኑን ናብ ትምህርቲ ክመጸሉ ዝኽእል ግዜ ከም ዘይብሉን ንመምህሩ ይነግራ። ኣቦኡ ነቲ ሙሉእ መዓልቲ ኣብ ስራሕ ዝውዕለሉ ምኽንያት እቲ ወጻኢ ንምሽፋን እዩ። ኣዲኡ ኣብ ንእስነቱ ስለ ዝሞተት በይኑ እዩ ዘዕብዮ። እቲ ትምህርቲ ወዲኡ ንገዛ ክምለስ እንከሎ እኳ ኣቦኡ ስራሕ ስለ ዝጸንሕ ደቂሱ እዩ ዝጽበዮ። ሓደ መዓልቲ ኣብ ትምህርቲ ቤት መምህሮም ምስ ዓበኹም እንታይ ኢኹም ክትኮኑ ትደልዩ ኢሉ ክሓቶም እንከሎ ናይ ዲኪ ታራ ይኣክል እሞ ድኻ ክኸውን ከም ዝደሊ ይነግሮ። ንምንታይ ተባሂሉ ክሓተት እንከሎ እውን እንድሕር ደኣ ናይ እማቶ ዘይደሊ ጻዕራም ወዲ ኮይኑ ዓብዩ ዋላ ድኻ ይኹን ኩሉ ሰብ ከም ዘኽብሮ ኣቦኡ ከም ዝነገሮ ነቲ መምህር የረድኦ። ዲኪ ዘረብኡ እንከይወድአ ሚስተር ቻው ኣብ ኢዱ ሒዝዋ ዝነበረት ቢሮ ናብ መሬት ትወድቆ እሞ ዲኪ ቅርብ ኢሉ ኣልዒሉ ይቐብሎ። ግን ድሕሪ እዚ ሚስተር ቻው ዝገበሮ ነገር ማንም ሰብ ዘይጽበዮ ነገር እዩ። ንዲኪ ብጣዕሚ ጸሊእዎን ፈንፊንዎን ስለ ዝነበረ እታ ቢሮ መሊሱ ናብ መሬት ንኸቕምጣ ዓው ኢሉ ይኹርየሉ እሞ ብመንዲል ገይሩ እታ ቢሮ ባዕሉ ካብ መሬት የልዕላ። ምሳሕ ሰዓት ክወጹ እንከለዉ ሓደ ጆኒ ዝበሃል ወዲ ሃፍታም ዝኾነ መማህርቱ CJ1 ዝበሃል ሓዳሽ መጫወቲት ከልቢ የርእዮም። ቅጽል ኣቢሎም እታ ኣብ ክላሶም እትርከብ ማጊ እትበሃል ገጃፍ ቆልዓ እቶም ቆልዑት እናቐለዱላ ስለ ዝረአየ ዲኪ ክከላኸለላ ስለ ዝደለየ ካብ ምቕማጡ ተላዒሉ ሓዲጎማ ንክኸዱ ይነግሮም። ኣብ ናይ ስፖርት ክላስ ሰዓት ዲኪ ጫምኡ ተወዲኦም ስለ ዝነበሩ እቲ መምህር ኣብ ሓደ ጸግዒ ደው ንኽብል እዩ ነጊርዎ ነይሩ። እቲ ክላስ ንኽውዳእ ደቓይቕ ምስ ቀረዮ ግን ማጊ ናብቲ ዲኪ ጠጠው ዝበለሉ ክትመጽእ ስለ ዝደለየት ጫማይ ኣብ ገዛ ረሲዐ ኢላ ተመኽኒ። ኩሎም ጫማታትካ ማዕረ ከምዚ ድዮም ቅዳዳት ኢላ ክትሓቶ እንከላ እውን እንከይሓሰየ እዎ ከምዚ ቅዳዳት እዮም፣ ኣቦይ ካብ እንዳ ጓሓፍ እምበር ካብ ድኳን ጫማ ኣምጺእለይ ኣይፈልጥን ኢሉ ይነግራ። ዲኪ ኣቦኡ ዝገበረሉ ጻዕሪ ዋላ እናፈለጠን እናኽበረን ግን ከዓ ኣብቲ ስፖርት ክሳተፍ ስለ ዝደሊ ሓደሽቲ ጫማ ተዝህልዮ እዩ ዝምነ። ናብቲ ናይ ኮንስትራክሽን ቦታ ክንምለስ እንከለና ኣቦኡ ንዲኪ ዝኾነ እቲ ብጣዕሚ ደኺሙ ስራሕ ንምቕጻል እናተቸገረ ንሪኦ። ሓላፊኡ ማዕረ ክንደይ ከም ዝደክምሎ ስለ ዘስተውዓለ እውን ንኸባርሮ ይውስን። ግን እቲ ንወዱ ፋን ክገዝአሉ ከም ዝደለየን ተዘይገዚእሉ ብሙቐት ክመውት ምዃኑን የረድኦ። እቲ ሓላፊ ንምንታይ ኩሉ ቅርሽኻ ኣብ ዓበይቲ ትምህርቲ ቤታት ንዕኡ ንምምሃር ትውድኦ? ኣብ ቅልል ዝበለ ትምህርቲ ቤት ኣእቲኻ ዘድልዮ ነገራት ዘይትገዝአሉ ኢሉ ክሓቶ እንከሎ፣ ምኽንያቱ ንወደይ ኩሎም ኣፍ ደገታት ክኽፈቱሉ እየ ዝደሊ፣ እንድሕር ደኣ ኣብ ዓበይቲ ትምህርቲ ቤታት ተምሂረዮ እውን ዓበይቲ ዕድላት ክኽፈቱሉ እዮም ኢሉ ነቲ ሓላፊኡ ይነግሮ። እቲ ሓላፊ እውን በቶም ቃላት ንሶም ልቡ ስለ ዝተነኽአ ኣብቲ ስራሕ ንኽቕጽል ፈቒዱሉ ይኸይድ። እቲ ምሸት ንሱ እውን ታይ ስርሑ ወዲኡ ንገዛ ክምለስ እንከሎ ኣብ ሳይክሉ ፋን እውን ገዚኡ ኣሲርዋ ኣሎ። እቲ ምስ ወዱ ዲኪ ዝነብሩ ኣብ ዝፈረሰ ዝተረስዐ ገዛ እዩ። ዲኪ ኣቦኡ ንገዛ ኣትዩ እታ ፋን ከርእዮ እንከሎ ብጣዕሚ ተሓጒሱን ደስ ኢልዎን እዩ። ግን ክውልዕዋ ክምክሩ እንከለዉ ተበላሽያ ስለ ዝነበረት እንከይጀመረት ትኣቢ። ዲኪ ኣቦኡ እዛ ፋን እውን ከምቲ ካሊእ ነገር ካብ ጓሓፍ ኣርዩ ዘምጻ ኮይኑ እዩ ዝተሰሚዕዎ ነይሩ። እቲ ግን ብዙሕ ዝጸዓረሉ ቅርሺ ከፊሉ ከም ዝገዝኣ ንወዱ የረድኦ። ሕዚ ዲኪ መማረጺ ስለ ዘይብሉ ብመሸረፈት ንባዕሉ እናንበድበደ ትምህርቱ ከጽንዕ እኒሄዎ። ድራሮም እውን ከምቲ ካሊእ ነገር ካብ ጓሓፍ ዝተኣረየ እዩ ዝመስል። እቲ ኣፕል እቲ ዝተበላሸየ ክፋላ ቆሪጹ ንዲኪ ይህቦ እሞ ምንም ከም ዘይተረፋ ንርኢ። ጽኒሕ ኢሉ እውን ዲኪ ነቲ ሓደሽቲ ጫማ የድልይዎ ከም ዘለውን ስፖርት ተሳቲፉ ከም ዘይፈልጥን ይነግሮ እሞ እቲ ድማ ኣብ ዝቕጽል መዓልቲ ጫማ ከም ዝገዝአሉ ቃል ይኣትየሉ። ድራሮም በሊዖም ቅድሚ ናብ ምድቃሶም ምኻዶም እውን እታ ሓንቲ ዝፈትይዋ ጨዋታ እናተጫወቱ ይዘናግዑ። እቲ ጨዋታ እውን መን ዝበዝሑ ድዱዕ ቀተለ እዩ። ኣብቲ ዝቕጽል መዓልቲ ኣብ ሓደ ናይ ቴሌቪዥን መሸጣ ድኳን ኣብ ኣፍ ደገ ኮፍ ኢሎም ቴሌቪዥን እናረኣዩ እንከለዉ ኣብ ሓደ ናይ ኮንስትራክሽን ቦታ ዩፎ እናነፈረ ከም ዝተረኣየን ፎቶ ከም ዘልዓለዎን ይነግርዎ። ግን እታ ኣብቲ ፎቶ ዘላ ዩፎን ናይቲ ሪፖርት ዝገበረ ሰብኣይ ቆቢዕን ብጣዕሚ እየን ተመሳሰልቲ መሲልዎ እምበር ዩኤፍኦ ዝበሃል ነገር ከም ዘየለ እውን ግልጺ እዩ ነይሩ። ቲ እቲ ቴሌቪዥን እናረኣየ እንከሎ ግን ዲኪ ሓዲግዎ ናብ ናይ መጫወቲ ድኳን ይኣቱ እሞ ከም ናይ ጆኒ ዝበለት CJ1 መጫወቲት ባምቡላ ይሪኣ። ኣቦኡ ክመጽእ እንከሎ ደጊሙ ካልኣይ ነገር ከም ዘይሓቶ ቃል እናኣተየ ንኽገዝኣሉ ይልምኖ። ቲ ግን ዝተረፎ ቅርሺ ዝበሃል ነገር ስለ ዘይነበሮ መሊሱ ንኸቕምጣ ንወዱ ይዛረቦ። ዲኪ ፍቓደኛ ኣይነበረን። እናተዋቐሱ እውን ቲ ብጣዕሚ ስለ ዝተናደደ ገጹ ጸፊዑ ይወቕዖ። ኣቦኡ እታ ባምቡላ ክምንጥሎ እንከሎ እውን እናበኸየ ካብቲ ድኳን ጎዩ ይወጽእ። ቲ ስዒብዎ እናጎየ ይኸይድ እሞ ምስ ወይዘሮ ዩዊን ኣብ ጽርግያ ደው ኢሉ ይረኽቦ። ናይ ዲኪ ኩነታት ከመይ ከም ዘሎ ንኽትፈልጥ እውን ሓደ መዓልቲ ንገዝኦም ክትመጽእ ከም ትሓስብ ነበረት ንቲ ትዛረቦ። ቲ መነባብሮኡ ክትሪኦ ስለ ዘይደለየት ፈጺማ ከም ዘይትኽእልን ኩሉ ግዜ ኣብ ስራሕ ከም ዝውዕልን ግዜ ከም ዘይብሉን ይነግራ። እቲ ምሸት ንሱ ቲ ናብ እንዳ ጓሓፍ ይኸይድ እሞ ብጣዕሚ ጽቡቕ ኩነታት ዘለዎ ጫማ ንዲኪ ይረኽበሉ። እግረ መንገዱ እውን ቴሌቪዥን ይረክብ እሞ ትሰርሕ ዶ እንታይ እናሞከራ ይጸንሕ። ግን ቲ ከይረአየ ካብ ልዕሊኡ ገለ ሰፊሕ ነገር ይለዓል እሞ ነፊሩ ይኸይድ። ኣብ እግሩ ግን ገለ ቆጻል ከባብ ነገር ይገድፍ። ንዲኪ መጫወቲት ክትኮኖ ኢሉ ስለ ዝሓሰበ እውን ሒዝዋ ንገዛ ይኸይድ እሞ ካብ CJ1 ዝበለጸት ነገር ሒዘልካ መጽየ ኢሉ ይዛረቦ። ዲኪ ተገምጢሉ ክሪኣ እንከሎ ሓንቲ ከባብ ቆጻል ኩዕሾ ኮይና ትጸንሕ እሞ ከምቲ ዝጽበዮ ዝነበረ መጫወቲ ዘይምዃና ንእሽተይ ክሓዝን ይገብሮ። ግን መጫወቲ ኣለኒ ክብል ስለ ዝደለየ ሒዝዋ ንትምህርቲ ይኸይድ እሞ ጆኒ ብታ መጫወቲት እናቐለደ ኣቦኻ እንዳ ጓሓፍ ረኺብዋ ዝኾነ እናበለ ይስሕቆ። ዲኪ ኣቦኡ ብጆን ብተደጋጋሚ እናተጻረፈ ስለ ዝጸንሐ ደጊሙ እንድሕር ደኣ ነቦኡ ተጻሪፉሉ ዋግኡ ከም ዝህቦ የፈራርሖ። ጆኒ ግን ምንም ኣይመሰሎን። ፊስካ ይነፍሕ እሞ ሓደ ድራጎን ዝበሃል ብጣዕሚ ገጂፍ ቆልዓ ይመጽእ። ንዲኪ ብኢዱ ሒዙ ድማ ስሒቡ ከም ወረቐት ኣርሒቑ ይድርብዮ። እዚ ኣብ ትምህርቲ ቤት ዝገጠሞ ነገር ከይኣኽሎ ምሸት ገዝኡ ክምለስ እንከሎ እውን ስለ ዝተባእሰን ድቪዝኡ ስለ ዘበላሸየን ኣቦኡ ቲ ወሲኹ ይኾርየሉ። እታ ዘምጸሉ መጫወቲት ናብዚ ኩሉ መከራ ከም ዘእትየቶን ብሰንካ ኩሉ ሰብ ከም ዝስሕቆን ነቦኡ እናማረረ እንከሎ እውን እታ ኩዕሾ ገለ ነዋሕቲ ነገራት ምውጻእ ትጅምር። ብላዕሊ ገለ ነዃል ይፍጠር እሞ ዲኪ ተደናጊጹ ናብ ሓደ ክፍሊ ይደርብያ። ብዝተፈላለዩ ኣንፈት እውን መናፍስቲ ምርኣይ ይጅምር። ቲ ምንም ኣይመሰሎን። እንከይተገደሰ ድማ እቲ ዝተቐደደ ድቪዝኡ ይሰፍየሉ። ብዙሕ እንከይጸንሐት ኣብ ጥቓ ናይ ዲኪ ዓራት ዝነበረት ኣርማድዮ ባዕልታ ትኽፈት። ኣብ ውሽጢ ገለ ዝንቀሳቐስ ነገር ይርኢ እሞ ብፍርሓት የእዊ። ነቦኡ ዝርእዮ ነገር ክነግሮ እንተሞከረ ግን ክኣምኖ ኣይደለየን። ኣብ ክንድኡ ብጣዕሚ ተረቢሹ ስለ ዝነበረ ዘፍርሐካ ነገር ክትገጥሞ ኣለካ ኢሉ ኣልዒሉ ናብቲ ውሽጢ ኣርማድዮ የእትዮ እሞ ኣውያት ከይገደፍካዮ ኣይከውጸካን ኢሉ ሓዲግዎ ይወጽእ። ዲኪ ኣብ ውሽጢ ኮይኑ ገለ መብራህቲ ንኽርኢ ክምነ እንከሎ ግን እታ ትንቀሳቐስ ዝነበረት ኩዕሾ ዝኾነ ብርሃናት ይወጽእ እሞ ብናይ ሆሎግራም ዝመስል መልክዕ ናብ ህዋ ትወስዶ። ኣብኡ ድማ ሓንቲ ክቢ ነገር ኣብ ርእሱ ዘለቶ ፍጡር ዝተፈላለዩ ነገራት ብኣንቴንኡ ገይሩ እናጸገነ ይሪኦ። እቲ ፍጡር እታ ኣብ ርእሱ ዘላ ከባብ ነገር እንድሕር ደኣ ተሰይራ ናብ ደረቕ ባምቡላ እዩ ዝቕየር። እንድሕር ደኣ እታ ኣብ ርእሱ ዝተሰበረት ነገር ተተኪኣ ግን ተመሊሱ ናብ ህይወት ክመጽእ ይኽእል እዩ። እቲ ዝሪኦ ነበረ ነገራት ተወዲኡ ናብታ ጸልማት ክፍሊ ክምለስ እንከሎ ግን እታ ቆጻል ዝነበረት ኩዕሾ ናብ ደቂቕ ከልቢ ዝመስል ኤልየን ከም ዝተቐየረት ይርኢ። ቲ ምእዋይ ገዲፍካዮ ዶ ኢሉ እቲ ኣርማድዮ ከፍቶ እሞ ዲኪ ነቲ ኤልየን ክሪኦ ስለ ዘይደለየ ብጨርቂ ገይሩ ይሽፍኖ። ኣብ ዝቕጽል መዓልቲ ቲ ንስራሕ ክኸይድ እንከሎ ዲኪ ነቲ ፍጡር እንታይ ምዃኑ ምጽናዕ ይጅምር። ደቂቕን ብኣርባዕተ መሓውር ዝኸይድን ስለ ዝነበረ ናይ ህዋ ከልቢ ኢሉ ድማ ይጠራጠር። CJ7 ኢሉ ሽም የውጽኣሉ እሞ ምሉእ ምሸት እናተጫወቱ እናተዘናግዑን የሕልፍዎ። CJ7 ፍልይ ዝበለ ኣስማት እውን ነይርዎ። ንዝበስበሰት ኣፕል ብታ ኣንቴንኡ ተጠቒሙ ናብ ሓዳሽ ይምልሳ። ዲኪ እዚ ምስ ረአየ CJ7 ናይ ብሓቂ ህይወቱ ንምቕያር ዝመጸ ኣስማተኛ ኢሉ ኣሚኑ ሒዝዎ ንትምህርቲ ይኸይድ። ኣብ ትምህርቲ እንከይበጽሑ እንድሕር ደኣ ነቲ ኩሉ ግዜ ዘጓየየኒ ከልቢ ስዒርካዮ ናይ ብሓቂ ኣስማተኛ ከልቢ ምዃንካ ክተመስክር ኢኻ ኢሉ ይሰዶ። CJ7 ከም ዝተዋህሎ ናብቲ ከልቢ ይኸይድ እሞ ቀጥቂጡ ይስዕሮ። ዲኪ ብዚ ሓድሽ ከልቡ ብጣዕሚ ኮሪዑ ደስ ኢልዎ ናብ ትምህርቲ ይኸይድ። ኣብቲ መዓልቲ ግን ከቢድን ወሳንን ፈተና ስለ ዝነበሮ ነቲ ከልቡ ጽቡቕ ነጥቢ ንኸምጽእ ንኽሕግዞ ይሓቶ። CJ7 እንከይደንጉየ ስራሕ ይጅምር እሞ ብጣዕሚ ልዑል ቴክኖሎጂ ዘለዎም መነጸር ይሰርሐሉ። ካብታ መነጸር ደቀቕቲ ሮቦታት ይወጹ እሞ ናብቶም ንፉዓት ተምሃሮ እናኸዱ መልሲ ቀዲሖምሉ ይመጹ። ጆኒ ካብቶም ሮቦታት ንሓደ ይርኢ እሞ ሃመማ እናመሰሎ ክሕዞ ይፍትን። ሃመማ ይወቅዕ ኣለኹ ኢሉ እውን ንሚስተር ቻው ብመስመር ገይሩ ገጹ ይወቕዖ። ካሊእ ፋን እትበሃል ቆልዓ እውን ንሚስተር ቻው ብጣዕሚ ትጸልኦ ስለ ዝነበረት እቲ ኣጋጣሚ ተጠቒማ ገጹ ትብሎ። ኣብቲ ዝቕጽል መዓልቲ ድማ ንመጀመርያ ግዜ ዲኪ A የምጽእ። እቲ ፈተና እናሃበ ግን እቲ መምህር ስለ ዝተጠራጠሮ እስኪ መነጸርካ ኣርእየኒ ኢሉ ንኽህቦ ይሓቶ። ዲኪ ፈቓደኛ ኮይኑ ኣውጺኡ ክድርብየሉ እንከሎ ግን ኣብ መንጎ ይትኮሱ። ዝቕጽል ፐሬዶም ናይ ስፖርት ስለ ዝነበረ ቅድሚ ምጅማሩ ንCJ7 ሒዝዎ ሽንቲ ቤት ይኸይድ እሞ ቀልጢፍካ ኣስማተኛን ፈጣንን ቆልዓ ዝገብሩኒ ጫማ ስርሐለይ ኢሉ ይሓቶ። እንከይደንጎዩ እቶም ጫማታት ይዳለዩሉ እሞ ናብቲ ሜዳ ናይ ስፖርት ትምህርቱ ክቕጽል ይኸይድ። እቲ መምህር ድማ እዛ ቁመት እዚኣ ኣነ ምስ ነጠርኩዋ ዝደገማ ሰብ የለን፣ ናይ ዓለም ሙሉእ ሪከርድ ድማ ኣነ እየ ሒዘዮ ዝርከብ ኢሉ ነቶም ቆልዑት እናተመከሐሎም ይጸንሕ። ግን ዲኪ ብቐሊሉ ስለ ዝነጠራ ሚስተር ቻው ቁሩብ ይጠራጠር እሞ ትሕት ኣቢሉ ቆልዓ ዶ ክንድዚ ይነጥር እናበለ ደጊሙ ንኽነጥር ይሓቶ። ሕዚ ግን ብተን ስኒከር ተጠቒሙ ልዕሊ እቲ ዝሓሰቦ ይነጥር እሞ ሰማይ ይቑለል። ኣብ ትሬድሜል ናይ ምጉያይ ፈተና ክበጽሑ እንከለዉ ድማ ብጣዕሚ ፈጣን ኮይኑ ይጎይ ስለ ዝነበረ እታ ትሬድሜል ንባዕላ ትስበር። ኣብ ናይ ሓመሳ ክላስ እውን ከምኡ እዩ። እቶም ጫማ ገለ ናይ ሞተር ነገር የውጽኡ እሞ ከም ጀልባ ብላዕሊ እናጠሓሰ ይኸይድ። ናብ ሜዳ ተመሊሶም ናይ ኩዕሶ እግሪ ተራ ክኣክል እንከሎ ንሱ ዝወቕዓ ኩዕሶ ብጣዕሚ ሓያል ካብ ምዃና ዝተልዓለ ነቲ ናይ ጎል ፖስት ሙሉእ ንሙሉእ እያ ትሰብሮ ነይራ። ኣብዚ ሰዓት እዚ ሚስተር ቻው ዓቕሉ ወዲኡ ነይሩ። ንዲኪ ልክዑ ከርእዮ ስለ ዝደለየ እውን ናብ ባእሲ ንኽገጥሞ ይሓቶ። እቶም ኣስማተኛ ጫማታቱ ተጠቒሙ ዲኪ ክስዕር እንከሎ ግን ብዙሕ ዘገርም ነገር ኣይክኸውንን። ኣብታ ሰዓት ንሳ ግን ወይዘሮ ዩዌን ትመጽእ እሞ ንዲኪ ኣብ ዓብዪ ችግር ከም ዝኣተየ ትነግሮ። ኣብታ ሰዓት ንሳ ሚስተር ቻው ብዙሓት ፖላዊስ ሒዙ ይመጽእ እሞ ዲኪ ግን ጫምኡ ናብ ሮኬት ተቐይሩ ካብቲ ቦታ ኣልዒሉ ሒዝዎ ይኸይድ። ናይ CJ7 ቅርጺ ዝሓዘ ደመና ምስ ረኣየ ካብ ድቃሱ ይነቅሕ እሞ እዚ ኩሉ ለካ ሕልሚ እዩ ነይሩ። ኣብታ ሰዓት ንሳ ኣቦኡ ካብ ስራሕ ተመሊሱ ይመጽእ እሞ ንትምህርቲ ስለ ዝደንጎየ ቀልጢፉ ንኽዳሎ ይነግሮ። CJ7 እውን ናይ ብሓቂ ኣይኮነን ማለት ድዩ ኢሉ እናተጠራጠረ እንከሎ ግን እቲ ንእሽተይ ፍጡር ካብ ቦርስኡ እናወጸ ይሪኦ እሞ ብጣዕሚ ይሕጎስ። እቲ ሕልሙ ዝገበሮ ኩሉ ነገራት እውን ክገብር ከም ዝኽእል ርግጸኛ እዩ ነይሩ። ንትምህርቲ እናኸደ ከምቲ ሕልሙ ዝገበሮ ኣብ ሓደ ጸቢብ ኣንጎሎ ጠጠው ይብል እሞ ነቲ ናይ ጎደና ከልቢ ንኽቕጥቅጦ ንCJ7 ይሰዶ። ግን ሕዚ ዘይከምቲ ኣብ ሕልሙ ዝነበረ እቲ ከልቢ ነቲ ንእሽተይ ኤልየን በስናኑ እናንገላትዐ ጸኒሑ ናብታ ኣብ ጥቕኦም ነበረት መኪና ይድርብዮ። ክልቲኦም CJ7 እና ዲኪ እውን ንህይወቶም ዘይምጉያይ መማረጺ ኣይነበሮምን። መዓልቱ ብጽቡቕ መንገዲ ዋላ ይጀምር ደኣ እምበር ዲኪ CJ7 ተጠቒሙ እቲ ፈተና ክደፍን ከም ዝኽእል ስለ ዝኣመነ ሕጂ እውን ሒዝዎ ንትምህርቲ ይኸይድ። ከምቲ ቅድሚ ሕጂ ዝገበሮ ናብ ሽቓቕ ይኸይድ እሞ ንCJ7 ኮፍ ኣቢሉ እቲ ፈተና ንኽደፍን ዝሕግዞ ማሽን ንኽሰርሐሉ ይእዝዞ። ግን ሕጂ CJ7 ንዲኪ ዝሃቦ ንእሽተይ ሓርኢ ጥራሕ እያ ነይራ። ዲኪ እታ ኣብ ሕልሙ ዝረኣያ መነጽር ዋላ ኣይትኹን ደኣ እምበር እስኪ ኣስማተኛ ዶ ትኾን ኢሉ ሒዝዋ ንክላስ ይኸይድ። ፈተና ክጅምር እንከሎ ንዛ ሓርኢ ኣብ ኢዱ ሒዙ መልሲ ንኽህትዎ ይጽሊ። ግን ከዓ ዝረኸቦ መልሲ ኮነ ዝተፈጠረ ሓድሽ ነገር ኣይነበረን። ቁሩተይ ጸኒሑ ሚስተር ቻው ናይ ፈተና ሰዓቶም ስለ ዝወድኡ ቢሮኦም ንኸቕምጡ ይእዝዞም። ዲኪ ግን ኣብቲ ወረቐት ዋላ ሓንቲ ፊደል ገና ኣይጸሓፈን። ጆኒ ንዲኪ ሓርኢ ከልቢ ናብ ክላስ ሒዙ ስለ ዝመጸ እናሰሓቖ ይጸንሕ እሞ እቲ ሓርኢ ናብ ገጹ ይጽይቖ። ዲኪ ብዝገጥምዎ ነገራት ብጣዕሚ ተናዲዱን ሓሪቑን ናብቲ ሽቓቕ ይምለስ እሞ ንCJ7 ሸዊድካኒ ኢሉ እናቐጥቀጠ ናብቲ ሽንቲ ቤት ብርእሱ የእትዮ። ንCJ7 ኩሉ ዘለዎ ኣስማተኛ መሳርሕታት ንኽህቦ ዋላ ኣፈራርሓዮ ደኣ እምበር ሕዚ እውን ካብ ጽሕጻሕ ዝሓለፈ ዝረኸቦ ነገር ኣይነበሮን። ናይ ጂም ክላስ ክኣክል እንከሎ ዲኪ ብቲ ፍታን ብጣዕሚ ጨንዩ ስለ ዝነበረ ብቶም ኣትክልተኛታት ኣቢሉ ማይ ሙሉእ ሰውነቱ ይሓጽቦ። ሓፊሩን ተዋሪዱን ዲኪ ንCJ7 ደጊሙ ይእልሾ። ንኹሉ ተግባሩ ይቅርታ ዝሓተተ ኣምሲሉ እውን ካብ ዝተሓብአሉ ንኽወጽእ ይነግሮ እሞ CJ7 ኣሚንዎ ካብታ ድሕሪኦም ነጢሩ ይመጽእ። ግን ዲኪ ብዓሸና ሒዙ ናብ እንዳ ጓሓፍ ደርቢዎ ንገዝኡ ክኸይድ መንገዲ ይጅምር። ኣብ መንገዲ ግን CJ7 ዝገበሮ ነገር ከም ዘይብሉን ኩሉ ጥፍኣት ናይ ባዕሉ ምዃኑን ይርድኦ እሞ ንኸድሕኖ እናጎየ ናብታ እንዳ ጓሓፍ ይምለስ። ግን ኩሉ እቲ ጓሓፍ እታ መኪና ጽዒና ስለ ዝወሰደቶ ከርክቦ ኣይከኣለን። ነቲ ሹፈሩ እውን ደጋጊሙ ይጽውዖ ግን ኣይሰምዖን። ምሸት እናበኸየ ንገዝኡ ይምለስ እሞ ነቦኡ እታ ዝሃቦ መጫወቲት ከም ዝጠፍአቶን ሕዚ እንታይ ክገብር ከም ዘለዎ ከም ዘይፈልጥን ይነግሮ። ቲ ግን ሱቕ ንኽብል ነጊሩ ናብ ውሽጢ የእትዮ እሞ ገለ ፍጡር ንዓኻ እናኣለሸ መጺኒ ንዓስ ክርእዮ ኢሉ ይነግሮ። CJ7 ግን መጀመርያ ክሪኦ እንከሎ ይቕረ ዝበሎ እዩ ዝመስል፣ ነጢሩ ድማ ናብ ሕቑፉ ይኣቲ። ቲ እቲ ፍጡር እንታይ ምዃኑ ተጨኒቑ ንኽምርምሮ ንወዱ ይሓቶ። ኣቦኡ ግን ካብቲ ምርመራ ኣይዓረፈን። ይጠውዮ፣ ይጸምቆ፣ ብመኽደን ድስቲ ገይሩ እውን ይጭፍልቖ። ግን እቲ ከልቢ ሕጂ እውን ምንም ኣይኸውንን። ኣብ ምንታይ በርኪ ከም ዝጉዳእ ንምፍላጥ ብዘይ ምቁራጽ እናቖጥቆጦ ይጸንሕ። ግን ዲኪ ብተደጋጋሚ ጠጠው ንኸብል ይልምኖ ስለ ዝነበረ ገዲፍዎ ናብ ምህራሱ ይኸይድ። እቲ ለይቲ ንሱ ዲኪ ሰንኪ እቲ ዝነበረ ሙቐት ብሰላም ክድቅስ ስለ ዘይከኣለ፣ CJ7 እቲ ካብ ኣንቲንኡ ዝወጽእ ነበረ ኣስማት ተጠቒሙ ነታ ፋን የዐርያ። ግን ድሕሪኡ ደኺምዎ ስለ ዝነበረ ናብ መሬት ይወድቕ። ዝቕጽል ንግሆ ቲ ነታ ፋን እናሰርሐት ይሪኣ እሞ ከመይ ኢላ ከም ዝተዓረየት ብጣዕሚ ይገርሞ። ዲኪ እንከይደንጉየ ናይ ፈተና ውጽኢቱ ሒዙ ይመጽእ እሞ እቲ ውጽኢት A ይብል ስለ ዝነበረ ቲ ብወዱ ልዕሊ መጠን ይኾርዕ። ንዕኡ ናብ ትምህርቲ ንምስዳድ ኣብቲ ናይ ኮንስትራክሽን ቦታ ቀትርን ለይትን ዝጽዕረሉ ጻዕሪ እውን ፍረ እናርአየ ስለ ዝመጸ ብጣዕሚ ደስ ይብሎ። ትምህርቲ ክምለስ እንከሎ ንCJ7 ኣብ ማእገሩ ገይርዎ ይጸንሕ። ግን ነቶም ደንደንቲ ቆልዑት ኣብ መንገዲ ይሪኦም እሞ ናብ ውሽጢ ቦርሳኡ ኣትዩ ንኽሕባእ ይነግሮ። ጆኒ ግን ክኣቱ እንከሎ ርእይዎ ስለ ዝነበረ እቲ ሓብኦ ዘለኻ ነገር ኣርእየኒ እናበለ ቦርስኡ ክኸፍቶ ብተደጋጋሚ ይጽዕር፣ ግን ከዓ ኣይተሳኽዐሉን። መጠረሻ ግን እታ ቦርሳ ይሰርቆ እሞ ንCJ7 ይሕዞ። እንታይ ምዃኑ ንምፍላጥ እናተመናጠሉሉ እንከለዉ ካብ ኢዶም የምልጥ እሞ ጆኒ ደጊሙ ይሕዞ። ቆራሪጹ ናብ ናይ ባዕሉ በቡላ ከጣብቖ እናሞከረ እንከሎ ግን ዲኪ ኣብ ትኽክለኛ ሰዓት ይመጽእ እሞ ንCJ7 የድሕኖ። CJ7 ሓዲግዎ ክሃድም እንከሎ ዲኪ ንጆኒ ክወቕዖ ይሓስብ እሞ እቲ ድራጎን ዝበሃል ቆልዓ ሃንደበት ይመጽእ። ንሱ ንዲኪ ክወቕዖ እናበለ እንከሎ ግን ሃንደበት ማጊ ኣብ መንጎኦም ትኣቱ እሞ ኢዱ ሒዛ ጠጠው ተብሎ። ብሓንቲ ግዜ ወቒዓ ናብ መሬት ወዲቓ ውንኡ ተስሕቶ። ዲኪ ከመይ ከም ዘሎ ትሪኦ እሞ ስለ ዘድሓነቶ ንሱ እውን የመስግና። እንከይጸንሐ መምህሮም ዝኾነ ሚስተር ቻው ይመጽእ እሞ ንኹሎም ዝተባእሱ ተምሃሮ ይቐጽዖም። ኣብኡ ጠጠው ኢሎም እንከለዉ እውን CJ7 ይመጽእ እሞ ዲኪ ይሓቕፎ። ዲኪ እውን ንደቂ ክላሱ CJ7 ክገብሮም ዝኽእል ዝተፈላለዩ ነገራት የርእዮም። ኮፍ ንኽብልን ንኽስሕቕን ዝተፈላለዩ ገጻትን ንኽሰርሕ ይነግሮ እሞ ኩሉ ዝበሎ ይሰምዕ ስለ ዝነበረ እቶም መማህርቱ ብጣዕሚ ይድነቑ። ግን ብዙሕ ከይጸንሐ ብጣዕሚ ይደክም እሞ ክመውት ከም ዝቐረበ ግልጺ እዩ ነይሩ። ኣብቲ ናይ ኮንስትራክሽን ስራሕ ቲ ነቶም ሓለፍቱ ናይ ወዱ ናይ ፈተና ውጽኢት ደስ እናበሎ የርእዮም። ግን ሓላፊኡ ነቲ ወረቐት ብደንቢ ክሪኦ እንከሎ 0 የምጽእ እምበር 100 ኣይኮነን፣ እዛ 10 ባዕሉ ወሲኽዋ ኢሉ ነቲ ልቡ ይሰብሮ። ዝቕጽል ንግሆ ስራሕ ሓዲሩ ቲ ንገዛ ክምለስ እንከሎ ንዲኪ ንምንታይ ከምኡ ከም ዝገበረ ይሓቶ። CJ7 ካብ ቦርሳኡ ኣውጺኡ ይምንጥሎ እሞ እንድሕር ደኣ መሊስካ ክትወስዶ ደሊኻ ልዕሊ 60 ነጥቢ ክተምጽእ ኣለካ ኢሉ ይሰዶ። እቲ ቀትሪ ንሱ ካሊእ ፈተና ስለ ዝነበሮም ብናይ ባዕሉ ክሰርሕ ደልዩ ተገዲሱ ይፍትን። ኣብ ተመሳሳሊ ሰዓት ቲ ኣብቲ ናይ ኮንስትራክሽን ቦታ ኣብ ብጣዕሚ ነዊሕ ህንጻ እዩ ዝሰርሕ ኣሎ። ሃንደበት ግን እቲ ሲሊንደር ጸዲፉ ይወድቕ እሞ እቲ ገመድ እውን ናብ ናይቲ እግሪ ይጥምጠም። እቲ ሲሊንደር ብእግሩ እናጎተተ ከጽድፎ ክሞክር እንከሎ ብዝነበሮ ሓይሊ ኣብቲ ሓጫውን ሒዙ ኣስጢሙ ክተርፍ ይሞክር። እቶም መሳርሕቱ ክሕግዝዎ ዋላ ይጓየዩ ደኣ እምበር ኣብ ትኽክለኛ ሰዓት ስለ ዘይበጽሕሉ ቲ ይጸድፍ። ዲኪ ኣብ ትምህርቲ እቲ ውጽኢቱ ከምቲ ኣቦኡ ዝበሎ ልዕሊ 60 ኮይኑ ስለ ዝጸንሐ ብጣዕሚ ይሕጎስ። ግን ወይዘሮ ዩዌን ትመጽእ እሞ ኣቦኡ ሆስፒታል ከም ዝኣተየ ነጊራ ሒዛቶ ብፍጥነት ትኸይድ። ቲ ክጸድፍ እንከሎ ብጣዕሚ ተጎዲኡ ስለ ዝነበረ ብህይወት ኣይተረፈን። ኣብቲ ሆስፒታል ክትነግሮ ስለ ዘይደለየት ግን ንዲኪ ሒዛቶ ገዝኡ ትምለስ እሞ እቲ ከቢድ ዜና ተስምዖ። ዲኪ እዚ ሓቂ ዝቕበሎ ኣይደለየን። ንወይዘሮ ዩዌን ንኽትወጽእ እናለመነ ካብቲ ገዛ ኣውጺኡ እቲ ማዕጾ ይዓጽዮ እሞ ክድቅስ እየ፣ ክትስእ ከለኹ መጺኡ ክጸንሐኒ እዩ እናበለ ይጽሊ። ኣብቲ ሆስፒታል ግን ካብ ናይቲ ቦርሳ እቲ ካብ ዲኪ ተመንጢሉ ዝነበረ CJ7 ቀስ ኢሉ እናተፋሕኾ ይወጽእ። ቲ ሞይቱ ከም ዘሎ ምስ ረኣዮ እውን እቲ ኣስማተኛ ኣንቴንኡ ተጠቒሙ ናብ ህይወት ክመልሶ ይሞክር። መጀመርያ ኣብ ናይቲ ሰውነት ዝነበሩ ቁስልታት ምሕጻይ ይጅምሩ፣ ግን CJ7 እኹል ሓይሊ ኣይነበሮን። ዋላ ብጣዕሚ ደኺሙ እንከሎ ግን ነቲ ከልዕሎ ምሞካር ፈጺሙ ኣይቋረጸን። ኩሉ ዝነበሮ ሓይሊ ድማ ይጥቀም። ዝቕጽል ንግሆ ዲኪ ካብ ድቃሱ ክትስእ እንከሎ ኣቦኡ ቲ ኣብ ጎኑ ደቂሱ ይረኽቦ። ብጣዕሚ ተሓጒሱ ነጢሩ ይሓቕፎ እሞ ደጊሙ ካብ ጎኑ ንኸይፍለ ብተደጋጋሚ ይልምኖ። ድሕሪ ጻንሒት ቲ ንCJ7 ካብ ቦርስኡ ከውጽኦ እንከሎ ብጣዕሚ ደኺሙኒ፣ ምኻድ ኣይኽእልን፣ ዝተፈላለዩ ድምጽታት ድማ እዩ ዘውጽእ ኣሎ። ሃንደበት ግን እታ ኣብ ርእሱ ዝነበረት ቆጻል እምኒ ትወድቕ እሞ CJ7 እንከይደንጎየ ናብ ባምቡላ ይቕየር። ባትሪ ዝወደአ መሲልዎም ባትሪ የምጽኡ እሞ ግን መእተዊ ኣይረኸብሉን። CJ7 መሊሶም ንምልዓል ዘይሞከርዎ ነገር ኣይነበረን። ግን ዋላ ሓንቲ ነገር ክሰርሐሎም ኣይከኣለን። ግን ሕጂ እውን ዲኪ ንCJ7 ሓደ መዓልቲ ክምለስ እዩ ብዝብል ተስፋ ናብ ዝኸዶ ሒዝዎ እዩ ዝዘውር። ክረምቲ ኮይኑ ትምህርቲ ይውዳእ እሞ ኣብ ሓደ መናፈሻ ኩሎም መማህርቲ ይእከቡ። ሃንደበት ብልዕሊኦም ገለ ዝነፍር ነገር ይሓልፍ እሞ ናይ CJ7 ኣንቴና ቀስ እናበለ ምብራህ ይጅምር። ንCJ7 ዝመስሉ ኣማኢት ኤልየናት ናብኡ ገጽ እናጎዩ እውን ይመጹ። CJ7 ተመሊሱ ዝንቀሳቐስ እንስሳ ከም ዝኸውን ግልጺ እዩ። ግን ምስቶም ዓሌቱ ድዩ ክኸይድ ወይስ ምስ ዲክ ምንባር ይቕጽል? ብዘሕዝን መንገዲ እዚ ፊልሚ ንሱ ከይመለሰልና እዩ ዝውዳእ። ፈቲኹምዎ ትኮኑ ተስፋ ይገብር። ንቻናልና ሓደሽቲ ኮይንኩም ሳብስክራይብ፣ እዚ ቪድዮ ድማ ላይክ ኢልኩም ሓሳብ ርእይቶኹም ኣብ ኮመንት ግደፉለይ። ደጊምና ክሳብ ንራኸብ ሰናይ ጻንሒት።